مستيات بيتنا مستيات بيتنا نحكينا مثل إرتران من صغراء استفعل صحفات تنقص مسلتاتن قال محتساتن حيزا بذكر اسكبر اب ان ترادوت تقرب مدبيا سلام كم يصنحكم كبرات تخاتلتنا ابزن زحلفه قربا معلتات اب إرترا زلو عينو زفتت دخنتن دحرتن بعين كاميرا تسائلو نملع عالم مستزرجحه مزارب زعبه خوينو نيرو نتي نبزحات زسنبده ناي دخنت كنتات مفتح كخون يخئل يو بمبال قلي وهات ناي نواص تصوعيت كقربو مسمعنا جن دنصينا هاجر بملئتها بموصا كميلخ تكايد تخئل ويا دقا زين استوعل لخوين نمبر حزبناكو اب إرتران اب كبابي إرتران بحوالا يزنبر زلو اب معرباو عالم زنبر إرتراوي ورحوي نفس درابيتو جنزب انتزيلي إخو نابرا اب إرترا اي كالني نتوم درو كابي إرترا وصيوم اب كبابي إرترا زلو بيتسبون بتماساسالي كحول لهم اللو اب إرترا دروت ازيو دحر زخونه ناي حكمنا قرب سلازلو مغرب كحمم كلو نمحكمي كواصا اللو بحصيرو اتا هاجر بحوالان بدغومانيا تكايد زلا قس بقس اب ባህሊ إرترا ጎፈንድሚ ዝበሃል ዲጂታላዊ ልመና ባህልና ኾነ ይመጻሎ ኣብ ኤርትራ ዘሎ ቁጠባው ጸገማት ግን ንሐዋሩ በሐዋላ ብጎፈንድሚን ብልመናን አይፍታሕኒ በኸምዚ ዝሐለፈላ ሃገር የላን ህዝቢ ኤርትራ ስለምንታይ እዩ ሰሪሑ ነፍሱ ዘየመሓደር እንተልና ሃካይ ወይ ሞያ ዘይብሉ ስለዝኾነ ይኮነን ስለስተኸልከለይ በቃ ምንባር አይፍቀድኒ ሃብቲ ሓንቲ ኤርትራዊት ስድራቤት ዝልካዕ بتوم ناب سدت ناب معربو عالم زلأخدتم أبالاتي عوشت عد خنكا بتعرخا هاب تفريخا منبر زي حسابي أبالات سراويت عوشت إرتراني من قصقاس مسل يبلومن نزل نخقبرو فولي فقاديد اليوم اتوم بعد ما زدفقو تدرنا زي ملكاتومون انتخونه ناوات أخقشو أبزفتنولو جدن كان منقستي فقاد كرخبو اللوا اكزيت فيزا يبلوه ولا قال 9 عام تخون كاب إرترا خطوات انتراليا كان منقستي فقار كتحدث اللوا ازي ولا ابتن امنا دخاتات زخونه افريقاوያን ሃገራትን የለን እታ በመገሻት خدا ዘለኻ ሃገር ዳ ቪዛ ተሃበካ እምበር ካብ ሃገርካ ንኽትወፅእ ፍቃድ ዝሓተካ ናይ መንግስቲ ቤት ጽሕፈት የለን ኣብ ኤርትራ ግን ንኽትወፅእ ጥራሕ ኣይኮንካን ፍቃድ ትሕተት ናብ ሃገርካ ክትኣቱ እንተኾንካውን ግድን ከተማልኦ ዘለካ ነገር ኣሎ ክትጣዓስ ኣለካ ዝኽፈል ክትከፍል ኣለካ ኣብ ናይ መንግስቲ ፖለቲካው ሰነታት ተቃውሞ ክህልወካ ይብሉን ተቃዋማይ እንተነርካ ብወግዒ ተጣዒስካ ነቲ ጽምዶ ዝብሎ ፖለቲካዊ ኣካይድኦም ክትቅበሎ ኣለካ እዚ ጌርካውን ኣብ ኤርትራ ምስኣትኻ ውሕስነት የብልካን ዝኾነ መጺኡ ከኣስረካን ክስውረካን ይኽእል እዩ ምስ ፓስፖርቶም ዝተኣስሩ ዜጋታትና ውሕዳት ኣይኮኑን ኣብ ኤርትራውያን ዝኸይድ ዘሎ ምስልይነት ግን መወዳእታ ይብሉን እቶም ኣብ ኤርትራ ብዘይ ክስን ፍርድን ካብ መስከረም 2001 ኣትሒዞም ተሰዊሮም ዘለው ላዕለወት ሓለፍቲ ነበርን ጋዜጠኛታትን ድሕሪ ሓደ ወርሒ ካብ ዝእሰሩ 25 ዓመታት እናሓለፎም ልሳንካ ክትከፍት ዘይከኣለካ ኣብ ኣዲስ ኣበባ ንኽልተ ሰሙን ተኣሲርካ እንዳነበዓካ ዝስራሕ ቪድዮታት ንዕዘብ እሞ ንድነቕ ኣብ ዓዲ ጓና ንሰሙናት ተኣሲርካ ዓይንኻ ይፈሰሰ ሕቆኻ ይተሰብረ ናብ ሃገርካ ተጠሪስካ ኣብ ዓዱ ዘሎ ሰብ ግን ንዘለኣለም እዩ ዝስወር ዘሎ ስለዚ እቲ ዝዓበየን ዘሸቕልን ክንዛረበሉ ዝግባአና እቲ ኣብ ሃገርና ዘሎ ኢሰብኣዊ ማእሰርቲ መግረፍትን መቕተልትን እዩ ኣብ ዓዲ እንዳማትካ ተኣሲርካ እንተተሰጎካ ሃገርካ ኣይኮነን ንዓዶም ካብ ምኻድ ከተቋርፅ ትኽእል ኢኻ ኣብ ገዛእ ሃገርካ እንተኾይኑ ግን ይፍለ እዩ ክትቃለሶም እምበር ይግፋሓልኩም ኢልካዮም ስቕ ክትብል ኣይወሓጠልካን ከምቲ ናይ ካምፓላ ማይ መብራህቲ ኢንተርኔት ነፃ ናይ ንግዲ ምንቅስቃስን ከም ገንዘብካ ምዝንጋዕን ተሐሪምዎ ዘሎ ህዝብ ኣለና እንግዳ ሓቂ ኡጋንዳውያንን ኢትዮጵያውያንን እዮም ናብ ሃገርና ክስደዱ ነይርዎም ኣፍ ደገ ባሕሪ ዘይብሎምን ብዙሕ ቁፅሪ ህዝቢ ዘለዎምን ንሳቶም እዮም ንሕና ደኣ እንታይ ቁፅሪ ኣለና ካብ ሰብና ንላዕሊ ከዓ ጸጋታት ተዓዲልና ኣሎ ግን ክንጥቀመሉ ዘይገበረና ስርዓት ኣሎ ንዕኡ ጥራሕ ኢና ክንቃለሶ ዘለና ኣይኮነን ግን ቀንዲ ነገር ገዲፍካ ጓል መንገዲ ምድላዩ ዝኸውን ኣብ ኣዲስ ኣበባ ኣሲሮምና ናብ ኡጋንዳ ሃዲብና ኡጋንዳን ተሰጊጎምና ናብ ኢና ክንኣቱ ኣብ ኤርትራ ዘሎ መልካዊ ስርዓት ድላዩ ይግበረና ኣይንተንክፎ
ካልኦት ሃገራት ግን ጽንጺ ዓይንና ክንፍራልና የብለንን ዝብል ዘረባ ጣቋ የብሎን ክንዝንግዖ ዘይብልና ስደተኛ ዝኾነ ህዝቢ ውርደት እምበር ክብረት ኣይጽበዮን እዩ ወላተን ኣዝየን በተኻት ሃገራት ከኣ ከሳቀያና ይኽእላ እየን ህዝብና ለማን ይኮነን ዕድል እንተዝረክብ ፈጣሪ ስራሕ እዩ ኣይኮነን ንነፍሱ ንጎረባብቱም ኸኣለ ግን መንደቕ ገዝኡ ክልቕልቕ እኳ ተኸልኪሉ ካብ ደገ ዝሕወለሉ ትካቦ ክዕንገል ተፈሪዱሎ እቲ ኣብ ኤርትራ ዘሎ ሕማቕ ምሕደራ ነቲ ኣብ ምዕራባዊ ዓለም ዘሎ ኤርትራዊ ከይተረፈ እዩ ለኪምዎ ዘሎ ምኽንያቱ ክነብር ኣይከኣለን ብፍላይ ኣብዚ እዋን ካብ ነፍስኻ ዝሓልፍ ናብራ ክትመርሕ ኣዝዩ ኣጸጋሚ እዩ ኣብ 3 ሃገራት ዘሎ ሓዳር ከተመሓድር ቀሊል ኣይኮነን ህዝብና በዚ ምኽንያት ኣብ ደገ ኣብ ከቢድ ጭንቀት እዩ ዘሎ ሎሚ ኸ ካበይ ኣምፂአ ንስድራይ ክሕውለሎም ኢሉ ከይደቀሰ ዝሓድር ብዙሕ እዩ ካብ ደቁ መንጢሉ ንነብሱ ቀፂዑ ናብ ሃገሩ ዝሕውል ዘሎ ኤርትራዊ ሎሚ ዓቕሉ ይውድእ ኣሎ ኣብ መወዳእታ ግን ኮሊልካ ኣብ ኤርትራ ለውጢ ክሳብ ዘይመፀ እናገደደ ዝኸይድ እምበር ዝመሓየሽ ህይወት የለን ኣብቲ ፈለማ ደሓን እዚ ሃገር ሓዳስ እንድያ ንተዓገስ ይበሃል ነይሩ ድሓር ግን ኤርትራ ኣሪጋ ወያነ ሒዙና እምበር ተባሂሉ ንሱ እውን ተጸሚዱ እገዳ ተጻዒኑና ተባሂሉ ንሱ እውን ተላዒሉ ዝመፀ ለውጢ ግን የለን ሎሚ ኣብይ ኣሕመድ እዞም ህዝቢ ኣምላኽ ዝሃቦም ጸጋ ካብ ዘይተጠቐሙሉ እቲ ባሕሮም ንሕና ዘይንጥቀመሉ ዝብል ሓሳብ መጺዎ ኣሎ ዘይናትካ ምምናይ ቁኑዕ እኳ እንተዘይኮነ ዘየብል ግን ኣይኮነን ክንዲዚ ዝኣክል ኣፍ ደገ ባሕርን ከለካ ቱሪዝም ካብ ዘይሃለወካ ዓሳ ካብ ዘይገፈፍካ ወደባትካ ወላ ንውሽጢ ዓዲ ንኸገልግል እንተዘይከፈትካ ደኣ እሞ ምውናኑ ጥራሕ እንታይ ፋይዳ ኣለዎ ጸገም ኮይኑ ዘሎ ስርዓት ግደፍ ጥራሕ ኣይኮነን ምስልዩነት እውን ግዲ ይገብር ኣሎ ኣብ ኤርትራ ህይወት ጥዑም እዩ ኢልና ንምድር ኣብቲ ሃገር ክንነብር ግን ኣይንደልን ብፍቕሪ ሃገር ዓቢደ ንብል ንዕበሉ ኺዱ ምስ ተባህልና ኸኣ ንሕባእ ብሓፂሩ ከምዝናትና ደሊኻ ኣይርከብን እዩ ገጸ ባህሪ ተላቢስና ንዋሳእ ዘለና ኢና ንመስል ሕማቕ ኣመል ኣብ ስደት ጥዒሙና ሓሶት ምስልዩነትን በለፅን ከኣ ተላሚድናዮ ነገራት ወላጌጋ እንተኾኑ እንተደጋጊምካዮም ቁኑዓት እዮም ዝመስሉኻ መቸም ኣብ 35 ዓመታት ዘይረኣናዮ ጉድ የለን ዘይንቡር ንቡር ኣብ ዝተቖፀረሉ እዋን ንቡር ምሕሳብ ሓራም ኮይኑሎ ስለዚ ህዝብና ብምውፃእ ረብሪቢ እዩ ኤርትራ ከዓ ብምቕያር ስርዓትን ብምህናፅ ቁጠባን እምበር ብምውፃእ ከነተስኣ ኣይንኽእልን ኢና